መልእኽቲ ዓለም ለኻዊ ምንቅስቃሴ ኣክል ኤርትራውያን ብምኽንያት መዓልቲ ሰማዕታት ኤርትራ ሃገርና ኤርትራ ነፃ ሃገር ካብ እትበሃል ወይ መሬታዊ ናጽነት ካብ እትረጋገጽ እንሆ 35 ዓመታት ኣውፂራ ኣላ። ህዝብና ድሕሪ ናይ ነዊሕ መዋዕል ባዕዳዊ መግዛእታትን እቲ ብዘይድሌትን ውሳን ህዝቢ ኤርትራ ዝተገብረ ገበጣ ኢትዮጵያን ንምእላይ ንዓመታት ዘይሕለል ፖለቲካውን ንብረታውን ቃልሲ ኣካይዱ እዩ። ህዝቢ ኤርትራ ኢላውቲ ሃገር ክትከውን ጥራይ ዘይኮነስ መጻኢ ወልዶታታ ኣብ ሃገሮምን ርስቶምን ብዘይ ገደብ ክነብሩ እዩ ከቢድ ዋጋ ከፊሉ። እዚ ዓብይ ጅግነታዊ ዓወት እዚ እምበኣር ብዋዛ ዝተረኽበ ዘይኮነስ ሰፍ ዘይብል ሰብኣውን ዋታውን ዋጋ ተኸፊልዎ እዩ። ምስለ ሃገርን ህዝብን ዓሰርተታት ኣሽሓት ተሰዊዖም ዓሰርተታት ኣሽሓት ከዓ ሰንኪሎም ኣብዚ እዋን እዚ ዳርጋ ነፍሲ ወከፍ ስድራ ቤት ኤርትራ ምስለ ሃገር ዝተጀበጀቡ ጀጋኑ ኣለውዋ። ኩለን ሃገራት ዓለም ስንድኦ ጅግንነት ዝሕበናሎም ጀጋኑ ኣለውወን። ንጀጋኑአን ዝክራሉ ሃገራዊ በዓል ድማ ኣለወን። ሰማዕታት ኤርትራ ከዓ ኣንጻርቲ ዘይፍትሓዊ ውሳነ ዓለም መኪቶም ገዚፍ ሓይሊ ዓባይ ሃገረ ኢትዮጵያን ደገፍታን ገጢሞም እታ እንኮ ዘይትካእ ህይወቶም ከፊሎም ኤርትራ ከም ሃገር ክውንቲ ከም እትኸውን ዝገበሩ ጀጋኑና እዮም። ስለዚ ዒሳ ሰነ ብኸመይ ተመሪፃ በናይ ሕጊ ኸፀዲቓ ዝብሉ ሕቶታት ንዕላማ መስዋዕቶም ኣብ ዋጋ ዕዳጋ ዝእቱ ኣይኮነን። ኣብታ ኣዋማዊት ኤርትራ ዝምለሱ ሕቶታት እንድሓር ገዲፍና ዝኽርን ክብርን ሰማዕታትና ንምሕላውን ጸኒሕ ዕላምኦም ንምዕዋትን ኣድላይ ዝበሃል ቃልሲ ክነካይድን ንዑ ዝጠልብ ዋጋ ክንከፍልን ግዴታን መብፅዓን ኣለና። ሓቂ እዩ ዕላማን ሕድርን ሰማዕታትና በቲ ኣብ ውሽጢ ሰውራ ኣድብዩ ዝሰወደ ብዋጋ ጀጋኑ ብርሃን ናጽነት ዝረኣየን ስልጣን ህዝቢ ብጉልበቱ ዝሓዘን ጃንዳ ህግደፍ ተጠሊሙ እዩ። ስለዝኾነ ድማ እዩ ህዝብና ግዳይ ዘይፍርዳዊ መቕተልቲ መጭወይቲ ማእሰርትን ስደትን ኮይኑ ዘሎ። ኣብ ክንዲ ጎደና ልምዓትን ዕብየትን ጎደና ድኽነትን ራዕድን ክጓዓዝ ብሰንኪ ተጸባኢ ፖሊሲ ውልቀ ምልካዊ ስርዓት ዘይተደልዩ መስዋዕቲ ክኸፍል ዝግደድ ዘሎ። ትዝገርም ነዚ ኩሉ በደል ዝፈጸመን ዝፍጽም ዘሎን ናይ ሓደ ሰብ ስርዓት ንዝሓለፋ 35 ዓመታት ክብርን መጎስን ንሰማዕታትና ኢሉ ጨሪሑ ቅሰኑ ሰማዕታትና ኢሉ እውን ዘሚሩ እዩ። ሰማዕታትና መስዋዕቲ መጻኢ ወልዶታት ንምጉዳል ዳኣ እምበር ሞት ወልዶታት ንምጭጫሕ ኣይሓለፉን። ህዝቢ ኤርትራ ነቲ ድሕሪ ነፃነት ዝኽፍሎ ዘሎ ዋጋ ስለምንታይ ከም ዝኸፍሎ ዘሎ ኣዳዕዲዑ ዝፈልጥን ዝርዳእን ህዝቢ እዩ። ከምቲ ምስለ ነፃነት ምስለ ሓርነት ዝኽፈል መስዋዕቲ ከም ዘሎ እውን ኣጸቢቑ ይፈልጥ እዩ። ኣብ ዝተፈላለዩ እዋናት ሕድሪ ጀጋኑ ስዋኣቱ መሊኡ ንኽትግበር ሕቶታት ምልዓሉ ከዓ ምልክት እምቢታዊ እዩ። ኣብ ስደት ኮይኑ እውን ካይተረፈ ምልካዊ ስርዓት ግደፍ ከብቅዕ ስግረደባዊ ዓመፅ ክግታእን ሕድሪ ጀጋኑ ስዋኣቱ ንምትግባርን ካይተሓለለ ተወሳኺ መስዋዕቲ ይኸፍል ኣሎ። ኤርትራ ድሕሪ 35 ዓመታት መሬታዊ ናጽነት ገና ብኩናት ወረ ኩናትን ትልሎ ኣላ። ዓመት መፀ እንተ ብኩናት እንተ ብስምራት ኩናት ኤርትራውያን ካብ ዘይኣድላይ ሞት ኣየዕረፍናን። ኣብ ፈቆዶ ቤት ማእሰርታት በረኻታት ሱዳንን ኢትዮጵያን ዝሃለቁን ዝሃልቁን ዘለዉ ኤርትራውያን ኣብ ቅድሚ ዓይንና ንርኢ ኣለና። ጠንቂ ናይዚ ኩሉ ጸገም እቲ ኣብ ሃገርና ዘሎ ምልካዊ ስርዓት ምዃኑ ከዓ ብዘይ ኣሻሙ ንፈልጥ ኢና። ሰኣን ብሓባር ምምካር ግን ሕጂ እውን ንራብዓይ ግዜ መስዋዕቲ ኣሕዋትና ንደቅናን ክንጽብጸብ ንጸባበይ ኣለና። በዚ ክቡር ዕለት እዚ ኣጋጣሚ ብምግባር ምንቅስቃሴ ኣክል ከም ወትሩ ሽግርና ምእንቲ ክፍታሕን ካብ ተደራራቢ መስዋዕቲ ምእንቲ ክንድሕንን ናይ ሓባር ቃልሲ ትእኮ መፍትሒ ኩሉ ሽግርና ምዃኑ ብምእማን ምስ ኩሎም ኣብ ልዕላውነትን ህዝብን ሃገርን ኤርትራ ኣሚኖም ዝቃለሱ ሓይልታት ብሓባር ክንዓይ ይጽዋዕ። ብተመሳሳሊ መንገዲ ዓለም ለኻዊ ምንቅስቃሴ ኣክል ነቶም እንተስ ብገርሆም እንተስ ተገዲዶም መስርዓት ህግደፍ ወጊኖም ሽግርና ብቕልጡፍ መፍትሒ ንኸይረክብን ሽግርና ከም ዝብእስን ዝገብሩ ዘለዉ ኤርትራውያን ደገፍቲ ህግደፍ ኣሕዋትና ናብቲ ቁኑዕ መስመር ናይ ፍትሓዊ ቃልሲ ተመሊሶም ሕጋዊትን ቀዋማዊትን ኤርትራ ኣብ ምፍጣር ምስቲ ተወፂዑ ዘሎ ህዝቢ ደው ክብሉ ይጽውዕ።
እዞም ሕጂ ኣብ ቀጻሊ ስልኢ ከንብሩና ዝደልዩ ዘለዉ ሰብ ረብሓ ጽባሕ ገዲፎምና ክዕዘሩ እዮም። እቲ ነባሪ ህዝቢ ኤርትራን ሕድሪ ሰማዕታትን እዩ። ምእንቲ ህዝቢ ኤርትራን ሕድሪ ሰማዕታትን ክንብል ከዓ ውሕድ ካይመፀ ሓቢርና ጽባሕ ዘይኮነ ሎሚ ክንቃለስ ይግባእ። ህዝባውነት ጽምዶ ሓደ ጸላኢ ዓለም ለኻዊ ምንቅስቓስ ይኣክል ኤርትራውያን 20 ሰነ 2026